ባናና ምብላዕ ሕጂ ደው ኣቢሉ እወ ከምቲ ዝሰምዓኹምዎ እዩ ሕጂ ደው ኣቢሉ እዚ ክትሰምዑ ከለኹም ምናልባት ግር ክትብሉ ትኽእሉ ኢኹም ከመይ ባናና እኮ ብፖታሽየምን ቫይታሚናትን ዝሃብተመ ብሉፅ ፍረ ዶ ኣይኮነን ኢልኹም ምሕሳብኹም ኣይተርፍን እዩ እወ ባናና ኣዝዩ ጠቃሚ እዩ ይኹን እምበር መብዛሕትኤና መዓልታዊ ባናና ክንበልዕ ከለና እንፍጽሞም 6 ሕቡኣት ሓደገኛታት ጌጋታት ኣለዉ እዞም ጌጋታት እዚኦም ነዚ ተኣምራዊ ፍረ ናብ ሱቕ ዝበለ መርዚ ይቕይርዎ ከም ዘለዉ ትፈልጡ ዶ ዓመት መጸብ ብሚልዮናት ዝቁጸሩ ሰባት ብሕማም ልቢ ብሕማም ኩላሊት ብሃንደበታዊ ምልውዋጥ ሽኮር ደምን ህይወቶም ይስእኑ ካብዚኦም እቶም 80% ግን እቶም ንሕና ጥዕና ዘለዎም ኢልና ንሓስቦም ምግብታት ብዝተጋገየ መንገዲ ብምምጋብና ጥራይ ዝመጹ ምዃኖም ማንም ኣየስተውዕለሎምን ሎሚ ማንም ሓኪም ክነግረኩም ዘይደሊ ብፍሉጣት ናይ ሕክምና ትካላት ዝተረጋገጹ ዘደንግጹ ሳይንሳዊ ሓቅታት ካብቲ ድኹም ጀሚርና ክሳብ ቁጽሪ 1 ብደረጃ ክንሪኦም ኢና ብፍላይ ድማ እቲ ኣብ ቁጽሪ 1 ዘሎ ጌጋ መብዛሕትኤና መዓልታዊ ንገብሮን ንሰብነትና ቀስ ብቐስ ዝቐትል ዘሎ ኣዝዩ ዘፍርሕ ጌጋ እዩ ግን ተጠንቀቁ እንተይ ዘይተጠንቂቕኩም ጥዕና ክትረኽቡሉ ዝሓሰብኹምዎ ባናና ዕድመኹም ዘሕፅር ክኸውን ይኽእል እዩ ናብቲ ዝርዝር ቅድሚ ምእታውና ግን ሓንቲ ሕቶ ክሓተኩም ንስኹም መብዛሕትኡ ግዜ ባናና እትበልዕሉ ሰዓት መዓስ እዩ ንጉሆ ብጥራይ ከብዲ ድሕሪ ምግቢ ወይስ ምሸት ቅድሚ ምድቃስኹም ሕጂ ሰዓት ኣብቲ ናይ ርእቶ ኮሜንት ቦታ ጽሒፍኩም ኣፍልጡኒ ሕጂ ብቐጥታ ካብ ቁጥሪ 6 ጀምር ቁጥሪ 6 ባናና ብጥራይ ከብዲ ምብላዕ መብዛሕትኤና ንጉሆ ካብ ድቃስና ክንትስእ ከለና ንቁርሲ ዝኸውን ግዜ እንተዘይብልና ወይ ቁልጡፍ ሓይሊ እንተደሊና ንገብሮ ናይ መጀመርታ ነገር ሓንቲ ባናና ቆሪጽካ ምብላዕ እዩ እዚ ግን ኣብ ሰውነትና እነውረሉ ዓብይ በደል እዩ ባናና ኣብ ውሽጡ ልዑል መጠን ማግኒዝየምን ተፈጥራዊ ሽኮርን ይሕዝ ብተፈጥራዊ ብጥራይ ከብዲ ባናና ክንበልዕ ከለና እዚ ማግኒዝየም እዚ ብቐጥታን ብቁልጡፍን ናብ ርእሰ መስመር ደምና ይኣቱ እዚ ድማ ኣብ ደምና ዘሎ ሚዛን ማግኒዝየምን ካልሽየምን ብኸቢድ ኩነታት ከም ዝዛባዕ ይገብሮ እዚ ሚዛን እዚ ምስ ዝዛባዕ ድማ ኣብ ልብናን ኣብ ርእሰ መስመራት ደምን ጸቕጢን ጾርን ይፈጥር ብተወሳኺ ኣብ ባናና ዘሎ ተፈጥራዊ ሽኮር ብጥራይ ከብዲ ክውሰድ ከሎ ቁልጡፍ ምልዋጥ ሓይሊ ስጓራሽ የምጽእ ንውሕድ ደቃይቕ ዝነቃሕኹም እንተመሰለኩም እኳ ድሕሪ 1 ሰዓት ግን ብኸቢድ ኩነታት ናይ ድኻም ናይ ምስልቻው ናይ ጥሜት ስምዒት ይስማዓኩም እዚ ዝኾነሉ ምኽንያት ድማ እቲ ናይ ኢንሱሊን ሆርሞንኩም ብሃንደበት ተሃሪሙ ንድሕሪት ስለ ዝወርድ እዩ ስለዚ ባናና ብጥራይ ከብዲ ምብላዕ ፈጺምኩም ደው ኣቢልዎ 5 ዘይበሰለ ጥረ ወይ ኣዝዩ ዝበሰለ ጸሊም ነጠብጣብ ዘለዎ ባናና ብዘይ ጥንቃቐ ምብላዕ ባናና ኣብ እንመርጸሉ ግዜ እንገብሮ ጌጋ ንጥዕናና ጸገም እዩ እቲ ቀጠልያነቱ ዘይገደፈ ጥረ ባናና እትበልዑ እንተኾንኩም ኣብ ውሽጡ ዘሎ ስታርች ገና ናብ ሽኳር ዘይተቐየረ ወይ እውን ሬዚስታንስ ስታርች ብምዃኑ ንምሕቃቕን ንምጥሓንን ንኸብድና ኣዝዩ የድኽሞ እዚ ድማ ንምንፋሕ ከብዲ ንምኽዕባት ጋዝን ንኸቢድ ድርቀት ከብድን የቃልዕ በቲ ሓደ ወገን ድማ ፈጺሙ በስቢሱ ጸሊም ነጠብጣብ ዝበዝሖ ባናና ብዘይ ገደብ ምብላዕ ካልእ ሓደጋ እዩ ባናና ኣዝዩ ብዝበሰለ ቁጽሪ ኣብ ውሽጡ ዘሎ ጠቃሚ ፋይበር እናቐነሰ ይኸይድ ብኣንጻሩ ድማ እቲ ዘለዎ መጠን ሽኮር ወይ ድማ ፍሩክቶስ ሰማይ ይዓርግ እዚ ኣዝዩ ዝበሰለ ባናና ብቐጥታ ናብ ጸላም ከብድና ብምኻድ ንሕማም ጸላም ከብዲ ስብሒ ወይ ድማ ፋቲ ሊቨርስ ከለዓዕሎ ይኽእል እዩ ልክዕ መኪና ክትኸይድ እንተኾይና ነዳድን ሞተርን ከም ዘድልያ ሰብነትና እውን ነቲ ሽኮር ንምስባር ዝተማጠነ ፋይበር ይድልዮ እዩ ኣብ ዝበሰለ ባናና ግን እዚ ሞተር ወይ ፋይበር ስለዘየለ እቲ ሽኮር ብቐጥታ ንደምና ይጥልቕልቆ 4 ባናና ምስ ጸባ ሓዊስኻ ምጥሓንን ምስታይን እዚ ምናልባት ናይ ብዙሓትኩም ልቢ ክሰብር ይኽእል እዩ ኣብ ኩሉ ቤት ጁስን ኣብ ቤትናን እነዳልዎ ጁስ ባናና ምስ ጸባ ወይ ድማ ባናና ሚልክ ሼክ ሓደ ካብቶም ኣዝዮም ሓደገኛታት ናይ ምግቢ ትሕዝቶታት እዮም ኣብ ጥንታዊ ናይ ህንዲ ሕክምና አዩርቬዳ ኾነ ኣብ ዘመናዊ ሳይንስ ስነ ምግቢ ባናናን ጸባን ፍጹም ተጻራርቲ ባህሪ ዘለዎም ምግብታት እዮም ጸባ ሃብታም ፕሮቲንን ስብሕን ኣለዎ ባናና ድማ ፍሉይ ናይ ሽኮርን ኤሌክትሮላይትን ትሕዝቶ ኣለዎ ክልቲኦም ብሓደ ናብ ከብድና ውሽጢ ምዝኣቱ እቲ ናይ ምሕቃቕ መስርሖም ይጋጮ እዚ ድማ ኣብ ሰብነትና መርዛማ ንጥረ ነገራት ወይ ድማ ቶክሲን ይፍጠሩ እዚ መርዝ እዚ ነቲ ናይ ሰብነትና ሊምፎቲክ ሲስተም ንርእሲ መስመራት ደምን ይርብሾ ብሳይንሳዊ ኣገላልጻ እዚ ጥምረት እዚ ንሳይንስ ንጉንፋዕ ንዝተዓፈነ ኣፍ ልቢ
ኮንጃክስን ሆም እውን ንዝተፈላለዩ ናይ ቆርበት ኣላርጂታት ናይ ምቅላዕ ዕድልና ብዕፅፊ ይውስኾ። ካብዚ ብተወሳኺ መስርሕ ምሕዋቕ ምግብና ብምዝሓል ናይ ከብዲ ምኽባድ ስምዒት ይፈጥር። 3 ምሸት ቅድሚ ምድቃስኻ ባናና ምብላዕ። ብዙሓት ሰባት ምሸት ድራር ምስ በልዑ ወይ ልክዕ ክድቅሱ ከለዉ ከም መጥዓሚ ምግቢ ዲዘርት ባናና ይበልዑ። እዚ ጌጋ እዚ ሰብነትና ሙሉእ ለይቲ ከይዕርፍ ይገብሩ። ባናና ንምሕቃቁ ነዊሕ ግዜ ዝወስድ ከቢድ ፍረ እዩ። ምሸት እቲ ሜታቦሊዝምና ወይ ስራሕ ሰብነትና ኣብዚ ዝሕለሉ ሰዓት ባናና ክንበልዕ ከለና ከብድና ሙሉእ ለይቲ ከይደቀሰ ክሰርሕ ንፈርዶ። ካብዚ ንላዕሊ ድማ ባናና ኣብ ሰብነትና ምኮስ ወይ ዓኽታ የምርት እዩ። ምሸት ቅድሚ ምድቃስኩም ባናና እትበልዑ እንተኮይንኩም ንጉሆ ክትስኡ ከለኹም ናይ ጎሮሮ ምድራቅ፣ ናይ ምስዓድ ስምዒት ወይ ናይ ኣፍንጫ ምዕፋን ከጋጥመኩም ይኽእል እዩ። ከምኡ እውን ኣብ ባናና ዘሎ ልዑል ካሎሪ ምሸት ስለ ዘይቃጠል ብቐጥታ ናብ ስብሒ ተቐይሩ ኣብ ከብድናን ዳሊናን ይኽዕበት። 2 ሕማም ኩላሊት ወይ ልቢ እናሃለየኩም ባናና ብቐጻሊ ምብላዕ። ኣብ 2023 ኣብ ብሪቲሽ ጆርናል ኦፍ ኒውትሪሽን ዝወፀ ሓድሽ መጽናዕቲ ከም ዘርእዮ ዓቕሚ ኩላሊቶም ዝደኸሙ ሰባት ባናና ብዘይ ሓኪም ቁፅፅር ክበልዑ የብሎምን። ቅድም ከም ዝበልናዮ ባናና ብፖታሽየም ሃብታም እዩ። ጥዕና ኩላሊት ነቲ ዝተረፈ ፖታሽየም ብሽንቲ ኣቢሉ የውፅኦ። ኩላሊትና ድኹም እንተኮይኑ ግን ነዚ ፖታሽየም እዚ ከውፅኦ ይጽገም። በዚ ምኽንያት ድማ ኣብ ደምና ዘሎ መጠን ፖታሽየም ካብ ቁፅፅር ወፃኢ ይውስኽ። እዚ ድማ ሃይፐርካሊሚያ ይበሃል። እዚ ኣብ ደምና ዝእከብ ፖታሽየም ድማ ብቐጥታ ናብ ልብና ብምኻድ ንህርመት ልቢ የዛብዕ። ሃንደበታዊ ደው ምባል ልቢ እውን ከስዕብ ይኽእል እዩ። ተመራመርቲ ዩኒቨርሲቲ ጆንስ ሆፕኪንስ ከም ዝበልዎ ብዙሓት ሰባት ናይ ኩላሊት ፀገም ከም ዘለዎም ከይፈለጡ ባናና ብበዝሒ ብምብልዖም ጥራይ ንኸቢድ ናይ ጥዕና ፀገማት ይቃልዑ። ቁፅሪ 1 ባናና ምስ ልዑል ካርቦሃይድሬት ምስ ተመስርሑ ምግብታትን ብሓደ ምብላዕ። እንሆ በፂሕናዮ። ማንም ክነግረኩም ዘይደሊ መብዛሕትኡ ሰብ ድማ መዓልታዊ ዝገብሮ ቁፅሪ 1 ሓደገኛ ጌጋ እዚ እዩ። ባናና ምስ ጻዕዳ ባኒ፣ ምስ ኬክ፣ ምስ ፓስታ ወይ ምስ ጥዑም ምግብታት ብሓደ ምብላዕ። እዚ ጥምረት እዚ ኣብ ሰውነትና ዝውልዑ ሓዊ ኣዝዩ ዘፍርሕ እዩ። ባናና ባዕሉ ኣብ ውሽጡ ልዑል ተፈጥራዊ ሽኮር ኣለዎ። ንዕኡ ድማ ምስ ካልእ ልዑል ካርቦሃይድሬት ዘለዎም ምግብታት ምስ ንሓውሶ ኣብ ደምና ዘሎ መጠን ሽኮር ብሰከንድታት ናብ ላዕሊ ይነቶ። እዚ ምስ ዝኸውን ፓንክሪያስ ዝተባሃለ ነዚ ውሕድ ሽኮር ንምቁፃር ልዑል ዝኾነ ናይ ኢንሱሊን ሆርሞን ይረጩ። እዚ መስርሕ እዚ መዓልታዊ ምስ ዝደጋገም ወሃዮታትና ወይ ድማ ሴልስ ንኢንሱሊን ንምጽዋር ይጅምሩ። ኢንሱሊን ሬዚስታንስ። እዚ ማለት ድማ ናብ ታይፕ 2 ናይ ሽኮር ሕማም፣ ናብ ልዑል ጸቕጢ ደም፣ ከምኡ እውን ናይ ምዕጻው ርእሰ መስመራት ደም ብቐጥታ ማዕጾ ምኽፋት ማለት እዩ። እዚ ጌጋ እዚ ኣብ ሰብነትና ማዕበል ኢንሱሊን ብምፍጣር ርእሰ መስመራት ደምና ይጎድእ፣ ስራሕ ልብና እውን ይርብሽ። ብኸምዚ ድማ ዕድመና ብኸቢድ ኩነታት ይሕጽሮ። ናይ ኣጠቓቕማ ምስጢርን ናይ 30 መዓልቲ ፈተናን እምበኣር ሕጂ እታ ሕቶ ባናና ምብላዕ ሙሉእ ብሙሉእ ነቋርጾ ማለት ድዩ? ፍጹም። ተፈጥሮ ዝሃበትና ነዚ ክቡር ህያብ ሙሉእ ብሙሉእ ክነቋርጾ የብልናን። ግን ንዕኡ ንጥቀመሉ ወርቃዊ ሕጊ ኣሎ። 1 ባናና ኩሉ ግዜ ንጉሆ ድሕሪ ቁርሲ ወይ ድሕሪ ቀትሪ ኣብ መንጎ ምግብታት ከም ስናክ ተመገቡ። ፈጺምኩም ብጥራይ ከብድኩም ወይ ምሸት ቅድሚ ምድቃስኩም ኣይትብልዑ። 2 ነቲ ናይ ባናና ሽኮር ፍጥነት ንምቕናስ ባናና ክትበልዑ ከለኹም ብውሕድ ፍረታት ዋልነት፣ ለውዝ፣ ኣልመንድስ ወይ ፍረ ዱባ ኣሰኒይዎ። ኣብዞም ምግብታት እዚኦም ዘሎ ጥዑይ ስብሕን ፕሮቲንን ከም ፍሬን ኮይኑ ነቲ ሽኮር ብሃንደበት ናብ ደምኩም ከይኣቱ ይከላኸሎ። 3 ጸባን ባናናን ብሓደ ኣይትጠሓንዎ። የግዳስ ባናና ንበይኑ ብልዕዎ፣ ጸባ ድማ ድሕሪ 2 ሰዓታት ስተይዎ። ሕጂ ንዓኹም ሓደ ዓብይ ናይ 30 መዓልትታት ፈተና ክንህበኩም ኢና። ንዝመጽእ 30 መዓልትታት ባናና ምሸት ምብላዕ ደው ኣብሉ። ብጥራይ ከብዲ ኣይትውሰድዎ። ከምኡ እውን ኩሉ ግዜ ምስ ውሕድ ፍረታት ለውዝ ውሰድዎ። ድሕሪ 30 መዓልትታት ኣብ ሰውነትኩም ዝመጽእ ዘደንቕ ናይ ሓይሊ ምውሳኽ፣ ናይ ምሕዋቕ ምግቢ ምምሕያሽን ናይ ከብዲ ምንፋሕ ምጥፋእን ብተግባር ክትርእዩ ኢኹም።